سلام فتوات كبرات تخلت كمية سنة أبزر لهم وسلام ناتمنغو أبنا لهم عتمرنا نازعلتنا غارز بلني مريبات حسنان كمتنا لنا بحارفين كبرينا ኤርትራ መንግስት ተኩስ መክፈቱ ተሰማ የኤርትራ መካናይዝ ዳይል የተኮሰው ተገዚና እወ حق ንምዝራብ ግን ከምዛ ሕጅዝ በጻሕና ደረጃ ህዝብ ኤርትራ ኣብ ታሪኹ በጽሕ ይፈልጥ ምስ ኤርትራ ዝምድና ዝፈጥር ኃይሊ ፍጹም ኣይሰዓርን بسنك كاميرا زي مهلاو بسنك انترنت زي مهلاو يدغ زي وص زلو معك سقيات زلو ግብጺ ኣብ ኤርትራ ጨንፈር ዩኒቨርሲታት ካይሮ ክትከፍት ن9 ዓመታት ዝغጽል ፌስቲቫል ኤርትራ ሎሚ ብፕሬዝዳንት ኢሳያስ አፈወርቂ ብወግዒ ተኸፊቶም ኣብና ኤርትራ ባንክ ተቀሚጥካ ገንዘብካ ክትመውት ደሊኻ ከማን ከተውጾይ ትኽእል حدش حبريتاتنا كبزحكم كل جزي سبسكرايب لايك مقاري ترسعوا نام كان زرزراتن كوسركم سناي مكتتال ኣብና ኤርትራ ባንክ ተቀሚጥካ ገንዘብካ ክትመውት ደሊኻ ከማን ከተውጾይ ትኽእል ልዕሊ 5,000 ከተውጻይ ትኽእል ካተይልካስ ናይ 100,000 መርዓ አንተ ጌርካ እንታይ ትገብር ብቸክ ጌርካ ክፈሎ ብለካ ናይ እንታይ ቸክ ኣለኩም እንታይ ሲስተም ኣለኩም ATM የምልኩም ስራሕ የምልኩም ሪጋ ሙሉ መዓልቲ ህዝቢ ብፀሓይ ርኡሱ ተተኩሱ እንታይ ሲስተም ኣለኩም ንሱ እንታይ ሃኒጽኩም ወላንቲ ባዶ ሽሩ ግን ነዚ ህዝብ ንጎሆ ስቅያት ኣብ ልዕሊ ስቅያት ምክንያቱ ንሱም ነዚ ህዝብ ክትፈጥሩ ልትኹል ነገር ታ ስቃያ ምክንያቱ ረሃዋ ክትምጹ ይትኹል ዓቅምኩም ኣይኮነን ድሌትኩም ካይኮን ምክንያቱ ደምና ክትመጹ እሱም ታይም ትደሊ ባቃ ወድድኻ ወታደር ኮይኑ ገዛኹም ክሰርሓልኩም ነቶም ደገፍትና ኢሳያስ ገዛኹም ንሱም ይነዋለ ኮይኑ ኖርማሊ እዚ ገዛኹም ሰርሕ ሰራዊት ገዛኹም ከፍሩሶ ይዝግቦ ብዶሽካ ንምንታይ ተልካ ምክንያቱ እሱም ብልሃት መስዋዕቲ ብደም ብላ ጻጉልበት ተሰርሑ ገዛው بسنك كاميرا زي مهلاو بسنك انترنت زي مهلاو يدغ زي وص زلو معك سقيات زلو مالك حجز اوليات كبعد زمت زلو انتاي ازي حدش اواج لعلي 3000 ديرهم زلو باي دوي قدم حجي انتاي نيرو 5000 كبانك كتوص تخل لعلي كتوص تخل حجي خا انتاي امصيم زلو لعلي 3000 نقفا اب ايدكا حسكا تترغبكا بقى زي غبن ايماجين حجي اتنغر حسبوا اب كم ايرترا زعما سلت هذا ناي بانك سيستم زي دلا زخونه بمنجد بانك عدق فتملا زي تخل اب كمزي ازبلت هاجر نحاده زيغا نحاده ايرتراو لعل 3000 نقفا كيتحز مالت انتاي مالت مغنياتو لعل 3000 كيتحسيل كايو اتن 3000 منالبات ناي كراي غزا 3000 وي 3000 على ايرترا 4 حساب كله يكراي غزا حانت ورح كراي غزا مستخفلا بالحري غنزب يبقى كابي امتخاب شكور تغزا بخمي طاف تغزا بخمي مشلات تغزا كمي ابيلك عدق تفتم حجنتاي نت حزبي كله تفتينو اتهزب جن እንዳወደቀ እንዳተሰ እንዳነብዕ እንዳበኸ እንዳተቀንዘወ በቃ ሰርቫይቭ ገብራን ንሁሉ ትዝመጽ መከራ ንገሊኡ እንዳለመደው ንገሊኡ እንዳሃደመሉ ኸይጸኒ ሕጂ በቃ እትፈተነ ንኢሳያስ አፈወርቂ ሰልቺው በቃ ታይዝ ህዝቢ ማዓስዩ በቃ ትሕት ድብል ገለይሉ እትንቀጥ ጥርዝ ስለዝበጽሐ ልዕሊ 3000 ናቅፋ ኣብ ኢድካ ሒዝካ ኸይትርከብ ኣብ ኣውሮፓ ኣብ ዝምዕቡል ሲስተም ዘለዎ ብባንክኻ ብካርድኻ ኣብ ዝኸድካ ክትከፍለሉ ትኽእል ናብ ዝደለቕ ኣብ ዝደለኻ ዓለም ጌርካ ቪዛ ካርድ ጌርካ ክትከፍለሉ ትኽእል ኣውሮፓ ገንዘብ ልዕሊ 3000 ኣብ ጅባኻ ሒዝካ ክትጸንሕ የብልካን ዝብል ሕጊ የለን እንተዝህሉ ነይሩ ኸማናት ኤውሮጳ የመልክዓሉ ምክንያቱ ሲስተም አለ ምስ ኤርትራ ዝምድና ዝፈጥር ኃይሊ ፍጹም ኣይሰዓርን አዲስ አበባን ዘሎ ዘመሓላልፈሉ መልእኽቲ ድላይኩም ኣጽዋር ይኹን ድሮን ተዓጠቑ ብዓብይ ኣሕመድ ተሓንጊርና መጺና ክንመሓድሪና ኢልካ ተሓስብ ዘለኻ ሽሞኛ ሚኒስተር ናይ ብልጽግና ከይተሓስቦ 6 ወርሒ እውን የተመሓድራን ወላ ተሃንዲዱ ትዕስለ ሰራዊት ናይ ብልጽግና ተዝመጽእ እንደገና ትሕቲ መሬት ትግራይ ክወሓጥ ፈርጢቱ ከሃድም ተዘይኮይኑ ትግራይ ከመሓድራ እየ ማለት ግን ዘበት እዩ ብስሩ ኣይሕሰብን እንኳን ሕዚ ኣሕዋትና ሱዳናውያን ኣብ ጎንና ሰሊፍና ከምኡ ድማ ካልኦት ብድሕሪና ኣብ ዘሰለፍናሉ ግዜ ዲፕሎማሲያውና ኣብ ዝሓሸ ደረጃ ኣብ ዘለሉ ንህዝቢ ትግራይ ድሕሪ ህዚ ዝቕልደል ይዕለን እቲ ጨዋታው ቅዕዩ መስዋዕቲ ይኽፍልና ኣብ ዝብል ጉዳይ ዋጋ ከኽፍልና እዮም ግን ታሪኽ ዝቕመጥ ስሕተት እዮም ዝሰርሑ ዘለው ክብሉ ኣይተ ኣረጋይ ገሊጾም ኣብዚ ጉዳይ እዚ እንታይ ትብሉ ሓሳብ ኣለኩም ሓሳባትኩም ኣከፍሉና ምስ ኤርትራ ዝምድና ዝፈጠር ሓይሊ ፍጹም ኣይሰዓር بقلت نقرأك عاد سوا ذلهم عاد سوا ذلهم خطوا ذلوا حاله أجندة من أتخم حلال فلم تغل دليتكم أطوار دليتكم دران دليتكم زعت عاطقه بعوي أحمد حنجرنا مثلنا تجرين مقالا كنا محضرنا الكتحسب ذلها نهج أن بوليتيكا تساس ذلها شو من يعمل السرنا يبتدنا كي تحسوا شو الشاور هو تجري أيتم محضران ولا تحديدوا
تعسل سراويت نايبل تقنعت زمت كاوزين لجنا أفتحت مريت تجاي كوحط أنت زي كوين فطيت لجنا مش كهدمت زي كوين تجاي كم حد رأي مالت زبتي بتروح أي حساب من يلك الله أنكوان دقيم يلك الله أنكوان دقيم حواسنا أقولنا أسلفنا سودانويان حواسنا أقولنا أسلفنا كالت أسلفنا كالت بالحران عميقنا دبلوماسنا عبز حشة درجة عبز لنا له عفار أوزخان هاتيل نيهو ناون عبش كتر لنا جنزوي لنا كم ذي جزء ناول كأول عقد لو بختجبر عبد العلي حزب تجري كحدث مفصامي بهير أو حدثيه سلذي صار كان نايب تجنا مجال خانة ناي أوروميا سلطانات أو بنا مقبل خانة مسافة خانة نهز تجري بحرز في جلو يلين سلذي أوقعي كوتا أوقعيو واجا خفلنا يخلده يس واجا نكفلنا خفلنا لتاريخ قمت صحتها تشرح له نتشعت عامتها زغطر فيستيفال إيرترا كلتشحن 26 لومي ببريزيدنت إسياس أفورقي بوقعي تخفيتهم نتسنس رعاس تخصاتلت وكيل إيرينا بيتي إل سلومون زدالو تتصبصب يسأل ما كان هجراوي متخابن متحلاف كبرتات زخونة عمت متأب بوعوع منفس ذكاد هجراوي فيستيفال إيرترا إنه لما عمتون كلن زواتاتن بهراتن تحسن زلالي على ساعة أخيلو مدبو أهاريلو يفلموا الله فيستيفال إيرترا كلتشن إسرائيل شدشتن لو مقدام 10 شمون تحمله أب ساعات قدم قطري ببريزيدنت إسياس أفورقي بوقع تخفيتو أبتي نبزحنتنا نابو زل ستمتن بزن صوارق بهلاو تريتاتن يا تاويت عم زيماتاتن بهرات إيرترا زمعرقة أب قطر إكسبوز تخيرا مخفة سنسرعات بريزيدنت إسياس بالعلى وسب سلطان منقستن جنبارن أب إيرترا زمدبرم أمبسادراتن دبلوماسياتن كومون بركت زبلو كاوشتن وطان زمتو زيغاتات تسنيو قريبون زلو تحساتات تعزيبون مجلت تواهيبون بريزيدنت إسياس أب قشر زباتات إنها تزواورة فريات زباتاتن زرقح محبرا وأقلقلوتاتن مدبات حرشاو لمعات تاريخاون كرساون نواتن سئلتاتن ባህላውን ተፈጥሮአውን ሃብቲ ውጽኢት ምህዞን ሰንዓን ከምኡውን ጸጋታት ቀይሕ ባሕሪ ኤርትራን ካልእ ትሕዝቶታትን ተዓዚቡ ብዘይካዚ ብሚኒስትር ዜናን ሚኒስትር ምክልኻልን ዝተዳለወ ስእላውን ንዋታውን ምርኢት ዝተፈላለየ ኣርእስታትን ዛዕባታትን ዝድስስ መጽሓፍቲ ስራሓት ቅብኣን ቅርጻን ከምኡውን ብትካላት ዝቐረበ ምርኢት ባዛርን ኣካል ናይ ተቀሪቡ ዘሎ ትሕዝቶታት እዩ ፌስቲቫል ኤርትራ 2026 ያታዊ ትርኢትን ሙዚቃን አፋዊያታታት ምርኢት ምህዞን ሰንዓን ድኮናያታው አባይትን መነባብሮን መደባት ቆልዑትን ህፃናትን ምርኢትን መሸጣን መጽሐፍቲ ምርኢት ፍርያት ትካላትን ባዛርን ምርኢት ዘመናዊ ትልሂት ኩርናዕ ገጠምቲ ስነጥበባዊ ምርኢትን ቅብኣን ቅርጻን ሰሚናራትን ስነ ጽሑፍን ምርኢት ኣብ ሃገርና ዝፈረየ ፊልምታት ከምኡውን መጽናዕታዊ ጽሑፋት ብዛዕባ ፊልም ብዘጠቓልል መደባት ክሳብ 26 ሓምለ كغتصليو ابزا حدنتن تمرتن بهيراتنا تنصبارقلا ياتان ባህልን ዝውረሰላ ቅርዓት ኤክስፖዝ እንገት ትሕዝቶ ኣብ ልቢ ኩሉ ኤርትራዊ ዘይሃት ዝኽሪ ዘለዎ ስለዝኾነ ዓንበት መፀ እናበለፀን እናበረኸን ዝኸይድ ዘሎ ሰናይ ቅንያት ፌስቲቫል ኤርትራ 2026 ምሳላይ ዮሐንስ መብራህቱ ቤቴል ሰሎሙኔ ካብ ኣገልግሎት ዜና ዘዋ ማዕከል ቀጽረ ኤክስፖ ተገዚእና እወ ሓቅ ንምዝራብ ግን كمزح حجز بتحني درجة حزب إيرترا على تاريخ بتحي يفلت أبزيا خن السامع لنا إيرتراي كمزيا بتحنا يفلتني كمزح حج أب علم تزرعنا زلنا أي تزرعنا حزبنا كمزيا خفي عطوا يفلتني يس عدونا ديدو ما عاد شجرة قاتم يس كلنا جرب زي ما قلت كمزيا كم بتحكي يفل حكي زي وحتى طرح كان زبها النجارين كنت وحط أطرح يزلك أب زمان محدراناتكم السقم دمنيات حزب إيرترا حزب إيرترا دومو كم أبقرع جاكم كتساتيو أبكير جيركم دم حزب خدستي كدعت علامات سوعات تطلمو تاريخ تطلمو كما كون كدعلو هكذا سمع دقفتي سياسكوا انددش كتبلات مالكوا نرسع يكوننا إثيوبيا تعوتيا نوران بعالجي إثيوبيا تعوتيا الكاتمال جوجام كتكيد أمحرني أختماركوا يا حاسب كتقدفنا أختلمنا تألم إثيوبيا تأتونا أبي أحمد أبيكم من باب فتاتونا كلكم حاسبكم صو لك دوب مستغفت أبي مسمت أبي نقوسيو تدمرنا أبي نقوسيو فكر يشنفالن أما حرني حواتنا يوم انددش إثيوبيا تسمريا ما واردان بو صاهم كاتون يركا إذا حج السلام أمي شيخ التميت انتيس عن هذا هتفتف زبزلو أبو جام جزا جزين يرشعو فلو ግብፂ ኣብ ኤርትራ ጨንፈር ዩኒቨርሲታት ካይሮ ክትከፍት
ላዕለዋይ ባይቶ ዩኒቨርሲታት ግብፂ ትማል ኣብ ዝገበሮ ኣኼባ ትምህርታዊ ምትሕጋዝ ንምሕያል ጨንፈር ዩኒቨርሲታት ካይሮ ኣብ ኤርትራ ንክኸፍት ውሳነ የሕሊፉ እቲ ትማሊ ኣብ ሰዓታ ድሕሪ ቀትሪ ዝተዘርገሐ ሓበሬታ ላዕለዋይ ባይቶ ዩኒቨርሲታት ግብፂ ላዕለዎት ትካላት ትምህርቲ ግብፂ ናብ ዓለማዊ መድረኽ ንምስፋሕን ከምኡውን ምስ ሃገራት ኣፍሪቃ ትምህርታዊ ዝምድና ንምሕያል ዓሊሙ ጨንፈር ዩኒቨርሲቲ ካይሮ ኣብ ኤርትራ ንምኽፋት ከም ዝወሰነ ኣመልኪቱ እዚ ትማሊ ዝተመሓላለፈ ውሳነ ኣብ መንጎ ግብፅን ኤርትራን ትምህርታዊ ዝምድና ምትሕባር ብምብራኽ ፅሬቱ ዝሓለወ ትምህርታዊ ኣገልግሎት ንምዕባይ ኣብቲ ዞባን ንምስፋሕን ከምኡውን ኣብ መንጎ ክልተ ሃገራት ዘሎ ክልትያዊ ዝምድና ዝያዳ ንምዕዛዝ ዓሊሙ ዝተወስደ ውሳነ ምዃኑ እቲ ዝተዘርገሐ ሓበሬታ ገሊጹ እዚ ውሳነ ዝተመሓላለፈ ሚኒስተር ላዕለዋይ ትምህርትን ስነ ፍልጠታዊ ምርምርን ግብፂ ዓብደልዓዚዝ ኮኖ ሳዋብ ዝተረኸበሉን ብኣቦ መመርነት ዝመርሓሉን ስሩዕ ባይታዊ ኣኼባ ቤት ምኽሪ ዩኒቨርሲታት ግብፂ እዩ ኣብዚ ናይ ዩኒቨርሲታት ባይታዊ ኣኼባ መራሕቲ ዝተፈላለዩ ዩኒቨርሲታት ግብፂ ኣባላት ቤት ምኽሪ ከምኡውን ካልኦት ብመንገዲ ማንዛ ዝተሳተፍሉ ኣኼባ ከም ዝነበረ ዝተዘርግሐ ሓበሬታ ኣመልኪቱ ኣብቲ ኣጋጣሚ ሚኒስተር ላዕለዋይ ትምህርትን ስነ ፍልጠታዊ ምርምርን ግብፂ ዓብደልዓዚዝ ዩኒቨርሲታት ግብፂ ናብ ዓለማዊ መድረኻት ንምዝርጋሕን ላዕለዎት ትካላት ትምህርቲ ግብፂ ኣብ ወፃኢ ንምኽፋትን ዝግበር ዘሎ ስራሓት ናህሪ ክውስኽ ከም ዘዘኻኸረ እቲ ዝወፅእ ሓበሬታ ኣረዲዩ እቲ ሓበሬታ ቀፂሉ ብቐጥታዊ ትእዛዝ ናይ ሚኒስተር ነዚ ኣብ ወፃኢ ኣብያተ ትምህርቲ ምኽፋት ዝብል ስትራቴጂ እቲ ከታተል ብኪላታት ትምህርቲ ዝቆመት ኮሚቴ ክትምስረት መምርሒ ከም ዘመሓላለፈ ኣመልኪቱ ዩኒቨርሲቲ ካይሮ ከም ኣካል እቲ ላዕለዋይ ትካላት ትምህርቲ ግብፂ ኣብ ወፃኢ ምስፋሕ ዝብል ስትራቴጂ ሚኒስትሪ ላዕለዋይ ትካል ትምህርትን ስነ ፍልጠታዊ ምርምር ንምትግባር ኣብ ዝተፈላለዩ ሃገራት ጨንፈር ዝኽፈተሉ መንገድታት ውሳነታት ክሓልፍ ጸኒሑ እዩ ኣብ ዝሓለፈ ወርሒ መጋቢቱን ኣብ ደቡባዊ ኤስያ ጨንፈር ንምኽፋት ተበግሶ ከም ዝተወስደ እቲ ዝተዘርገሐ ዜና ይሕብር ከም ኣካል ናይዚ ብጽቡቕ ዝስጉም ዘሎ ዝምድና ግብፅን ኤርትራንካ ላዕለዋይ ባይቶ ዩኒቨርሲታት ግብፂ ጨንፈር ዩኒቨርሲቲ ካይሮ ኣብ ኤርትራ ክኽፈት ውሳነ ይሕሊፍ ይርከብ ግብፅን ኤርትራን ኣብ ዝተፈላለዩ ጽላታት ምትሕባር ይገብራ ከም ዘለዋ ዝፍለጥ ኮይኑ ኣብ ዝሓለፈ ወርሒ ብሚኒስተር ጉዳያት ወፃኢን ሃገራዊ ዝምድናታትን ግብፂ ተመሪሑ ኣስመራ ዝኣተወ ላዕለዋይ ልኡኽ ግብፂ ኣብ መስመር ማያዊ ጉዕዞ ስምምዕ ብምብጻሕ ክፈራረም እንከሎ ኣብ ንግዳውን ካልእ ሽርክነታዊ ምትእስሳር ከም ዘተየውን ዝፍለጥ እዩ ቅድሚ እዚ ናይ ላዕለዋይ ልኡኽ ግብፂ ናብ ኣስመራ ምምጽኡ ላዕለዋይ ልኡኽ ኤርትራ እውን ናብ ግብፂ ዑደት ገይሩ ነይሩ እዩ ከፊሎም ዘርእይዎ ስራሕ ክብርኽቦ ይክእሉን የሚል ዝግምት ኣነ እሞ ጌጋ ግምት አንታ ሰብ ርእይቶ ንኽበካ ክኸፍለካ ኣሎ ናሪቶ የብሉ ሰባት ሕጂ ከፀልሙ ኢለ ናብ ውሽፍቲ ክገብር ስለምንታይ ከፊሎም ዘርእይዎ ስራሕ ክብርኽቦ ይክእሉን የሚል ዝግምት ኣነ ንዘይ ዝኸፍለሉ ተኸብሮን ኢኻ ሕጊ እዚ ስምዓና ሃኒባል ይትረፍ ንስኻ ስናዕ ምናዕ ቪድዮታት ትሰርሕ ሰብ እቶም ዝበለፁ ናይ ዓለምና ደረስቲ እውን እዚ ትዛረቦ ዘለኻ ዘረባ ይዛረቡ እዮም ምክንያቱ ዝኾነ ሰብ ኣብ ስራሕካ ርእይቶ ክበካ እንከሎ ወላ ኣዝዩ ኣሉታዊ ይኹን ፈለማ ክትሰላስሎ እዩ ዘለካ ርእይቶ ስለ ዝሃበካ ከፀልመኒ ኢደሪቱ እንተለኻ እቲ ፀገም ኣብ ባህርያትካ እዩ ዘሎ እቲ ዘሕዝን ነገር ግን እዚ ፀገም እዚ ኣብ ብዙሓት ኤርትራውያን ስነ ጥበበኛ ዝርአ ፀገም ኣብ ስራሖም ነቕፌታ እንተሂብካዮም ብስርዓት እዮም ዝቕየሙካ ፀሊእኒ እዩ ሓሲድኒ እዩ ዳውን ክገብረኒ ደልዩ ከምዚ ምሻሎ ናይ ፈራታት ዘረባ ወይ ከዓ ከምዚ ሃኒባል ዝብሎ ዘሎ ከፀልመኒ ይደልዩ ከመይ ጌርካ ፈሊጥካ ምናልባት ስናዕ ስራሕ ስለ ዝሰራሕካ ክኸውን ኣይክእልን ከመይ ኣቢልካ ከፀልመኒ ይደልዩ ናብ ዝብል መደምደምታ በፂሕካ ርእይቶን ነቕፌታን ክመፃካ እንከሎ ነቲ ትሕሶ ናይቲ ነቕፌታ ገዲፍካ ኣብ ሸርሕታት ትምዕቆብ ተለኻ እቲ ሽግር ብርግፅ ናትካ እዩ እዚ ከዓ ሕሱም ኣንነት ወይ ከዓ ገለ ናይ ባህሪ ምዝንባዕ ክኸውን የኤርትራ መንግስት ተኩስ መክፈቱ ተሰማ። የኤርትራ መካናይዝድ ኃይል የተኮሰው አንድ የከባድ መሳሪያ ቁምቡላ ከአሰብ ወደብ 79 ኪሎ ሜትር ርቀት ላይ በምትገኘው በአፋር ቡሬ ማረፉ ታውቋል። በዚህ ተኩስ የደረሰ ጉዳት አለመኖሩ የተገለጸ ቢሆንም ጉዳዩን ትንኮሳ ይሁን አይሁን በግልጽ የታወቀ ነገር የለም። አሞንጎ ኤርትራን ሕብራት ሀገራትን ገምጋም ከም ዝተካየደ ተገሊጹ። አሞንጎ መንግስቲ ኤርትራን ሕብራት ሀገራትን ጸንሐ ርክባት ካብ ግዜ ናብ ግዜ ናተመሓየሸ ይኸይድ ከም ዘሎ ዝሕብሩ ናይ ኤርትራ መግለጽታት አሞንጎ ክልቲኡ ወገን ዝተካየደ ገምጋም ኣብ ኣስመራ ምክያዱ ተገሊጹ። ኣብ ልዕሊ ኤርትራ ዝተፈላለየ ኣሉታዊ መግለጽታት ክህብ ምጽንሑ ዝግለጽ ሕብራት ሀገራት ኣብ ዝግዘዝ ብወከልቱ ቫሊጂ ኣቢሉ ዝሓሸ ዘተን ዝምድናን ፈጢሩ ከም ዘለዎን ይሕበር ኣሎ። አሞንጎ ኤርትራን ሕብራት ሀገራትን ኣብ ኣስመራ ዝተካየደ ዳግመ ግምታዊ ገምጋም ምክያዱ ንክልቲኡ ወገን ናይ ሓባር መረዳእታ ኣብ ምፍጣር ክሕግዝ ምዃኑ እውን እቶም ምንጭታት ወሲኾም ይገልጹ። ሚኒስተር ምክልኻል ኤርትራ ስልጠና ከም ዝሃበ ተገሊጹ። ቤት ጽሕፈት ዋና ኦዲተር ምስ ሚኒስተር ፋይናንስን ሃገራዊ ልምዓትን ብምትሕባር ካብ ሚኒስተር ምክልኻልን ካልኦት ትካላት መንግስትን 23 ደቂ ኣንስትዮ ዝርከብዎም 75 ውሽጣዊ ኦዲተራት ስልጠና ከም ዝሃበ ተገሊጹ።
እቲ ኣብ ክልተ ክፋላት ዝተኻየደ ስልጠና ሓፈሻዊ ኣመር ስልጠና ኣብ ግምት ዘእተወ ኮይኑ ስነ ምግባር ውሽጣዊ ኦዲተር ዓመታዊ ውጥን ስራሕ ኣፈጻጽማ ባጀት ስርዓት ምሕደራ መዛግብትን ካልእን ዘጠቓልል ምንባሩ ተገሊጹ። ኣብቲ ዝተኻየደ መዛዘም መደብ ስልጠና ዕላማት ስልጠና ውሽጣዊ ኦዲተራት ኣድላይ ፍልጠትን ክእለትን ንምዕጣቕን ብቑዑን ውፅኢታዊ ፋይናንሳዊ ንዋታዊ ምሕደራ ኣብ ምንጽብራቕ ክነጥፉ ነቲ ንጥፈታት ኣብ ምዕዋት ክሰርሑ ዝጠልም ምዃኑ ተሓቢሩ። ወኪል ሰልጠንቲ ኣብ ምምዕባል ፋይናንሳዊ ንዋታዊ ምምሕዳር ዘለዎ ኣገዳስነት ስልጠና ብምግንዛብ ካብቲ ስልጠና ዝረኸብዎ ፍልጠት ኣብ መዓልታዊ ንጥፈታት ስራሕ ክሰርሕሉ ከም ዘለዎም ዘረድአ ኮይኑ ኣብቲ ኣጋጣሚ ለበዋታት ምቕራቡ ብተወሳኺ ኣብ ሻባይ ዝወፅእ ሓበሬታ ይገልጽ። ሓለቓ ስታፍ ሰራዊት ምክልኻል ኤርትራ ጀነራል ፊሊጶስ ወልደ ዮሃንስ ዓቕሚ ውሽጣዊ ኦዲተራት ንምዕባይ ዘላቒ መደባት ስልጠና ምውዳብ ዘለዎ ኣገዳስነት ብምስማር ሰልጠንቲ ኣብ ናይ ስራሕ ቦትኦም ዘጋጠሙ ፀገማት ኣብ ምፍታሕ በላሕቲ ክኾኑን ግብራዊ ተመክሮ ክቐስሙ ከም ዘለዎ ምግላጽ እውን ተሓቢሩ። ኮሌጅ ምህንድስናን ቴክኖሎጂን መነፊ 297 ተምሃሮ ብዲግሪን ዲፕሎማን ኣመሪቑ። ተስርዓት ዝተኸታተለ ጋዜጠኛ ሳሙኤል ሃብተ ሚካኤል ዘዳለዎ ፀብጻብ ጣንያት ገብረ ህይወት ከተቕርበ። ኮሌጅ ምህንድስናን ቴክኖሎጂን ማይነፍሒ ሎሚ 18 ሓምለ ንመበል 19 ግዜ ኣብ ዘካየዶ ስነ ስርዓት መመረቕታ 25 ሚእታዊ ደቂ ኣንስትዮ ዝርከብኦም 297 ተምሃሮ ብዲግሪን ዲፕሎማን ኣመሪቑ። ብዲግሪ ዝተመረቑ ብዓውድታት ሕርሻዊ ምህንድስና፣ ምህንድስና ስነ ቀመም፣ ሲቪላዊ ምህንድስና፣ ስነ ፍልጠት ምህንድስና ኮምፒውተር፣ ኤሌክትሪካውን ኤሌክትሮኒካዊ ምህንድስና፣ ምህንድስና ባሕሪ፣ ሜካኒካዊ ምህንድስናን ምህንድስና ዕደናን፣ ብዲፕሎማ ዝተመረቑ ድማ ብዓውድታት ቴክኖሎጂ መተግበሪ ኮምፒውተር፣ ቴክኖሎጂ ናውቲ ኮምፒውተርን መርበባትን፣ ቴክኖሎጂ ኤሌክትሮኒክስ ከምኡውን ቴክኖሎጂ ዕደናዮም ትምህርቶም ተኸታቲሎም። ናይ ክብሪ ዕዱም ሚኒስተር ህንፃ ኣቶ ኣብርሃ ስፋሃ ኣብ ዘስምዖ መደረ መንግስትን ህዝብን ኤርትራ ሰብኣዊ ፀጋ ዓንዲ ማእከል ምዕባለ ሃገር ከም ዝኾነ ብምግንዛብ ጥጡሕ ናይ ምምሃርን ምስትምሃርን ባይታ ብምፍጣር ገዚፍ ወፍሪ ይገብሩ ከም ዘለዉ ብምሕባር ተመረቕቲ ቀሲሞሞ ንዘለዉ ፍልጠት ብዝያዳ ፃዕሪ ኣተክሮን ተባላሓትነትን ናብ ዝለዓለ ደረጃ ንምብፃሕ ክሰርሑ ተላብዩ። ዲን ናይቲ ኮሌጅ ዶክተር ኣርኣያ ዘርኣይ ድማ እታ ዕለት ናብ ዝበረኸ ሓላፍነት እተሰጋግር መድረኻዊት መደምደምታ ምዃና ብምጥቃስ ጉዕዞ ተመረቕቲ ኣብ ምኹስኳስ ኣእምራዊ ንቕሓት ምህናፅ ዘላቒ ምህንድስና ከምኡውን መሃብ ሞያዊ ኣገልግሎት ኣብ ዝብሉ 3 መትከላት ከም ዝምርኮስ ኣገንዚቦም። ወኪል ተመረቕቲ ብግድኣ እታ ዕለት ኪንዮ ደረት ትርኢት ብምጥማት ሞያዊ ዓቕሞም ኣብ ኣገልግሎት ሃገርን ሕብረተሰብን ንምውዓል ዕላምኦም ዘሐድሱላ ከም ዝኾነት ገሊጻ። ኣብ መወዳእታ ኣብ ትምህርቶም ፀብለልታ ንዘርኣዩ ተመረቕቲ መዳልያ ተዓዲሉ።